ሄሎ፣ እንታይ ምልስ ምልስ ዝብል ዘሎ ከይትብሉኒ። ሕጂ ማይ ዘይጠዓመ ወረ እየ ሒዘልኩም መፅየ፣ ንኩላትኩም ሃገራውያን ንክትሕጎሱ። እቲ ኣብ ዋሽንግተን ዲሲ ክንደይ ተቃወምትን ዓጋመን ዘይከውን ደውሪዎ ዝነበሩ ብዛዕባ ናይ ወዲ ሰውራ፣ ወዲ ሰውራ ወፂኡ ብሰላም ናብርኡ መርሕ ከም ዘሎ ካብ ዋሽንግተን ዲሲ ሕጂ ተደዊሉ መፂኡ ጸኒሑ። ሓሕበሉ እምባሕበሉ ኤርትራውያን፣ ኤርትራዊ እንድሕር ጽዒሩን እንድሕር ስኑ ነኺሱን፣ ኣብ ዘይበጽሖ የለን። ንሀሎ ከማነይ ካልኣይ ካብ ዓለም ብሳይክል ከማን ወፂና። ካልኣይ ድና ደለና ቀዳማይ ናይ ኣንበሳ ዓቐቤት ንበሃል። እወ፣ ብራቮ። ሕጂ ኸዓ እዚ ሓውና ወዲ ጀጋኑ ስለ ዝኾነ ኩሉ ህዝቢ ኤርትራ ዝገበሮ ምትሕግጋዝ ኣብ ኩሉ ቦታታት ኮይኑ ኣለናልካ ኢሎሞ። ብጣዕሚ ልዕሊ 30,000 ዶላር እዩ ተዋፂኡሉ። እዚ ኣብ ዋሽንግተን ዲሲ ጥራሕ እዩ። ካብቲ ገንዘብ ሓንቲ ከይተላዕለ ሎየርም ኣይተኸፈለን። እቲ ዝብልዎ ዝነበሩ ሓሶት ዶ፣ ሰሪቑ ዶ፣ ቀቲሉ ዶ፣ ገለ ዶ፣ ገለ ዶ ዝብልዎ ዝነበሩ ወረታት ኩሉ ካብ ሓቂ ዝረሓቐ ኮይኑ ጃጅ ነፂጉ ሎማዓንቲ ካብ ዲሲ መፂኡ። ቤዚክሊ፣ ክድውለሉ እየ ምስ ኣዕረፈ ናይ ምሸት ምስኡ ብቴሌፎን፣ እንዳተዘራረብና ላይፍ ክዝርግሐልኩም እየ ማለት እዩ። እዚ ክብለኩም እየ መፅየ፣ ዝበሃል ካልእ የብለይን። እምባሕ በሉ፣ ርሑስ ቅንያት ናጽነት ግበረልና። ወዲ ሰውራ ንህለኩም፣ ኣቦና ኣዲኡ ስዋኣት እዮም ከም ትፈልጡ ኩላትኩም። ናጽነቱ ከብዕል ምስ ህዝቡ ኣብዚ ናይ ናጽነት ቅንያት፣ ብምውፅኡ ብጣዕሚ ዓቢ ሓጎስ ስለተሰምዐኒ እየ ካልኣይ ግዜ መፅየ። ብጣዕሚ፣ ብጣዕሚ ይትረፍ ዶ ወዲ ጀጋኑ ይኮነን ስም ማንም ኤርትራ ዋላ ካብቶም ተቃወምቲ ኢና ድብሉ ሃፍ ትግራይ ሃፍ ገለ ዝውለዱ እንድሕር ንእሽቶ ኤርትራውያን ኣላውቶም፣ ይስምዓኒ እዩ። ምሽ እዚ ይኮነን ድርብ ወዲ ድርብ ወዲ ኩሉ ምሉ እንታይ ምክብለኩም እየ። Basically, thank you ናይ ዲሲ ዘለኹምን ከባቢኣን for letting this happen። ኣነ ብጣዕሚ ተሓጒሰ ኣለኹ። ወዲ ሰውራ ከዓኒ እንኳዕ ብሰላም ወጻኻ። I hope ሕጂ መርዓ ትምርዖ ትኸውን ቀልጢፍካ ምስ ገርልፍሬንድኻ መርዓኻ ክንመጽእ ተስፋ ንገብር። እዚ እንዳበልኩ መደበይ ዓጹ ማለት እዩ። እዚኣ ንኩላትኩም ኤርትራውያን ኣብ ልብኹም ክትገብሩዋ ንክትሕጎሱ ኢለ ሎማዓንቲ ልክዕ ኣብቲ ቅንያት ናጽነት ኣብቲ ንስዕስዓሉን ነጉስዓሉን ኣብቲ ንሕጎሰሉን ቅንያት ድርብ ሓጎስ እዚ ብምውፅኡን ብምስምዑ እዚ እዝነይ፣ ኣብ ማኪና ከሎ ከይድ፣ ኣየውፅኦን እየ ባባ ዘለኒ ሃገራዊ ዋላ እዚ ሰብኣይ፣ ግን ኣየውፅኦን እየ ስእሉ ቢካዝ ፍቃደኛ ኣይኮነን ኣብ ፓብሊክ ክረአ። እዚ እንዳበልኩ ዘረባይ ዓጹ ምሳና ድርብ ሓጎስ ክትሕጎሱ፣ ኣውፃዮ እምበር እንታይ ዘገባ ክመጽእ እየ። I think ዕለት 28 ምስኡ ክስዕስዕ ክመጽእ እየ። ኤልሳ ኪዳነ ዕለት 27 ኣይመጽእን ኢለኪ ነይረ፣ ክመጽእ እየ ግን። ክመጽእ እየ። ንወዲ ሰውራ ደርብ ሓጎስ ስለ ዝሰማዕኩ ክመጽእ እየ። ዲሲ ዕለት 28፣ 27 ኣብዛ ዓዲ ግራጁዌሽን ናይ ወዲ ኣለም ኣሕሊፈ፣ ኣብ ሽዑ ምሸት ካሜራማን እየ፣ ሽዑ ለይቲ ክብገስ እየ። ዲሲ ክርከብ ኣለኒ። ኣብ ዲሲ ፌስቲቫል ቀዳም ምሸት ብዝሰማዕኩ ሓጎስ ጠጠው ደብለን ነገር ስለ ዘየለ፣ ክመጽእ እየ። Welcome. And then፣ ኩላትኩም ካቻው።